ጉዕዞይ ንኣንስቲ ከመይ ከም ዝሓስባ ንምርዳእ ምስ ጀመርኩ ችላ በል እሞ ክትስዕበካ እያ ዝብል ሓሳብ ኩሉ ግዜ ይሰምዕ ነበርኩ። ነዚ ቴክኒክ እዚ ክጥቀመሉ ፈቲነ ነይረ፣ ግን ዋላ ሓንቲ ውፅኢት ኣይረኸብኩን። ሓንካር ዘረባ እምበር ሓቂ ከም ዘይኮነ ክሓስብ ጀመርኩ። እንተኾነ ግና ድሕሪ ነዊሕ እዋን እዚ ሓረግ እዚኣ ኣብ ስነ ኣእምሮ ኣንስቲ ናይ ዘሎ ዓሚቕ ኣምር ላዕለዋይ መግለፂ ጥራይ ምዃና ተገንዘብኩ። እቲ ጌጋ ኣብቲ ሓረግ ዘይኮነስ ነቲ ኣምር ብግቡእ ስለ ዝተረዳእኽዎ ኣበይ ምዃኑ ተገንዘብኩ። ኣብ መወዳእታ ናይዛ ቪድዮ ስነ ኣእምሮ ኣንስቲ ምሳይ ክትርዱ ኢኹም፣ ከምኡ እውን ከመይ ጌርካ ንኽትስሕባን ንዓኻ ጥራይ ክትሓስብን ችላ ከም እትብላ ክትምሃሩ ኢኹም። እዚ ሓደ ካብቶም ኣገደስቲ ክፋላት ናይ ኣንስቲ ብኸመይ ትምስጥ ዝብል ስሪ እዩ። ስለዚ ጽቡቕ ጌርኩም ኣቕልብሉ። ንኹለን ኣንስቲ ዘርሕቐን ሓደ ነገር ኣሎ። መብዛሕትኦም ደቂ ተባዕትዮ ድማ ነዚ ባህሪ እዚ ይውንንዎ። እንታይ እዩ ትብሉ ትኾኑ እምበኣር ክነግረኩም፣ ንሱ ድማ ጽግዕተኝነት እዩ። ሕጂ ድማ ኣነ ጽግዕተኛ ይኾንኩን ትብሉኒ ትኾኑ። እወ ዓርከይ ዳርጋ ከምኡ ኢኻ። ረኣዩ ጽግዕተኛ ማለት እቲ ጉሉት ዝኾነ ነገር ጥራይ ኣይኮነን። ከም ሓደ ሰብ ጥራይ ምውፋር፣ መልእኽትታት ምፍታሽ፣ ኣብ መዓልቲ 69 ግዜ ምድዋል፣ ወይ ድማ ምሳኻ ኣብ ዘይኮነትሉ ነፍሲ ወከፍ ካሊእ ኣዝዩ ምቕናእን ዝኣመሰሉ። ጽግዕተኛ ምዃን ኣብ ኣናእሽቱ ነገራት እውን ይርአ እዩ። ኣብቲ ምስኣ እትዛረበሉ እትሕዘላ፣ ኣብ ከባቢኣ እትኾነሉ ኣገባብ ይርአ። ግን እቲ ዝበለፀ ንጹር ምልክት ናይ ሓደ ጽግዕተኛ ሰብኣይ እቲ ሓፈሻዊ ዝምድና ተለዋዋጥነት ወይ ሪሌሽንሽፕ ዳይናሚክስ እዩ። ዝምድና ዝብል ቃል እኳ እንተተጠቐምኩ እዚ ንሓንቲ ጓል ንመጀመርታ ግዜ ክትረኽባ፣ ኣብ ግዜ ፍቕሪ፣ ኣብ ነዊሕ ዝምድና ወዘተ ክሰርሕ ይኽእል እዩ። ሕጂ ድማ ናይ ዝምድና ተለዋዋጥነት ማለት እንታይ ማለት ከእይልኩም ተሓትኑ ትኾኑ። ጽቡቕ ሕቶ። እዚ ከም ተንኮለኛ ወይ ሸፈጥ ዝመልኦ ክስማዕ ይኽእል እዩ፣ ግን ክትፃወሩ ንደሊ። ረኣዩ እቲ ነገር ናብዚ እዩ ዝመጽእ። ኣብቲ ዝምድና ኣብታ ጓል ክንደይ ፃዕሪ ትወፍሩ ኣለኹም። ብኻልእ ኣዘራርባ ኣባ ኣብቲ ዝምድና ክንደይ ወፍሪ ጌርኩም ኣለኹም። ክንድቲ ትሕቲልካ እትሓስበላ ክንድኡ ንሳ ንዓኻ ትሓስበልካ ንጹር ምልክት ናይ ሓደ ጽግዕተኛ ሰብኣይ ብዙሕ ግዜ ሓይሊ ፃዕሪ እንተላይ ገንዘብ ኣብ ሓንቲ ጓል ዘወፍር፣ ኣብ ክንድኡ ግን ኣዝዩ ውሕድ ወይ ዋላ ሓንቲ ዘይረክብ ሰብኣይ እዩ። ኣብ ሓንቲ ጓል ብዙሕ ወፍሪ ብዝገበርካ መጠን ንዓኻ ትስሕበሉ መጠን ይንኪ። ብሓቂ ከምኡ ቀሊል እዩ። እቲ ሓደ ሰብኣይ ኣብ ሓንቲ ጓል ዘወፍሮ መጠን ግዜ ሓይሊ ፃዕሪ ስምዒት ገንዘብ ምስቲ ናይ ምስሓብ ዓቕሚ ብኣሉታዊ መንገዲ እዩ ዝተኣሳሰር። ኣብኣ ብዝወፈርካ መጠን ኣብ ዓይና ትስሕበሉ መጠን ይንኪ። እዚ ምስቲ ሕብረተሰብ ዝነገረና ስምዒታዊ ጽቡቕ ዘረባታት ማለት ከመይ ዝበለ ጽቡቕ ሰብ ከም ዝኾንካ ጥራይ ክትረአዩ ከም ዘለካ ዝብል ፍጹም ተጻራሪ ምዃኑ ይርዳእኒ እዩ። ንሓንቲ ጓል ንምርካብ ንኣዋርሕ ብምግብን ብመስተን ክትሕንቅቓ፣ ዕምበባታት ቾኮሌታት ክትዕድገላ፣ ብጽቡቕ መኪና ክትዛውራ ከም ዘለካ ተማሂርኩም ከም ትኾኑ ይርዳእኒ። ካብ ኩሎም ዝረኸበቶም ሰባት ንላዕሊ ጽቡቕ እንተኾንካላ ምስኣ ክትድቅስ ከም እትደሊ ተማሂርኩም ትኾኑ። ግን ኩሉ ሓሶት እዩ። ኣንስቲ ብባዮሎጂያዊ ኣገላልጻ ንኽስሕብኦ ተሰሪዑ ዘሎ ነገር ኣይኮነን። እንተበዝሑ እዚ ዓይነት ጽግዕተኛ ባህሪ ናብ ናይ ፈታዊ ዞባ ከእትወካ እዩ። እንተኸፍአ ድማ ብፆታዊ መንገዲ ዘጠይፍ ጌራ ክትወስደካ እያ። ኣብ ክልቲኡ ኩነታት ትሰዓሪኻ። እቲ ዘስሕቕ ሓቂ እቶም ዝበዝሑ ጽግዕተኛታት እዮም ዝወሓደ ዝረኽቡ። ጽግዕተኛታት ሰባት ካልኦት ዝሃብዎም እምበር ዝደልይዎ ኣይረኽቦን። እቶም ፍጹም ጽግዕተኛ ዘይብሎም ሰባት ግና ልክዕ ዝደለይዎ መብዛሕትኡ ግዜ ካብኡ ንላዕሊ ይረኽቡ። ኣንስቲ ክፃወርኦም ኣይኽእላን። ግን ስለምንታይ እየን ኣንስቲ ብተፈጥሮአን ብተፈጥሮአን ንዓኻ ዘይጽበይኦ ወይ ካሊእ ምርጫ ንዘለዎም ሰባት ዝስሕባ? ስለምንታይ እየን ብተፈጥሮአን ኣማራፅታት ንዘለዎም ሰባት ዝስሕባ? ነዚ ዝምልከት ዝግመታዊ ምኽንያታት ኣብ ዝቕፅሉ ክፋላት ናይዚ ርእሲ ክንርኢ ኢና። ቅድሚ ምቕጻልና ግና ንጽግዕተኝነት ኣብ ዝዓሙቐ ደረጃ ንመርምሮ። ኩሉ ነገር ብዛዕባ ትስውር መልእኽቲ እዩ። ኣተሓሳስባ ኩሉ ነገር እዩ። ነቲ ነገር ብዛዕባ ጽግዕተኝነት ተግባር ባዕሉ ኣይኮነን። እንታይ ደኣ እቲ ተግባር ካበይ ከም ዝመጸ እዩ። ብዛዕባ እቲ ተግባራትካ ከም ሰብኣይ መጠን ዘመልክቶ እዩ እቲ ስውር መልእኽቲ። ንኣብነት ንሓንቲ ብዙሕ ዘይትፈልጣ ጓል ኣብ ባር መስተ ምዕዳግ ወይ ብዛዕባ ስራሕካ ምምካሕ ካብ ስምዒት ዘይውቁዕነት ዝመጽእ ምዃኑ ንጹር እዩ። ብሱርካ ንዓኻ ከም ዘይትበቅዕ ወይ ካብ ኣንታሕቲ ከም ዝኾንካ ወይ ብጽባቐኣ ከም ትሽገር ስለዝስምዓካ ክትዓራረ ትፍትን። በኣንጻር ድማ እቲ ንሓንቲ ጓል ብዋዛ ዘሻድና ወዲ ብተግባራቱ ፍጹም ተጻራሪ ነገር የምልክተሎ። ፍጹም ጽግዕተኝነት የብሎን። ብሓቂ ንዓኣ የበቅዕ እንተኾይኑን ምፍላጥ ይፍትንኣ ይህሉ ይኸውን። ንሱ እዩ እቲ ዝድለ። ንሳ ድማ ሓንቲ ካብተን ዘስዕብኦ ኣዋልድ እያ። እንተወሓደ እዚ እዩ ኣተሓሳስቡ። ከምኡ ስለ ዝኾኑ እቲ ካልኣይ ወዲ ካብቲ ቀዳማይ ብኣዝዩ ዝበለጸ መሳጢ ገይሩ ክርአ እዩ። ምክንያቱ ተግባራቱ ላዕለዋይ ማዕርግ ከም ዘለዎ ስለ ዘመልክት። እምበኣር ነቶም ዝተፈላለዩ ደረጃ
ደረጃታት ጽጋዕተኝነት ነራ ደረጃ 1 ጽጋዕተኛ ደረጃ 2 ድማ ገለ ዓይነት ጽጋዕተኛ ደረጃ 3 ድማ ፍጹም ጽጋዕተኛ ዘይምዃን ወይ 0 ጽጋዕተኝነት ደረጃ 1 ክንርኢ ከለና እዚ ሰብኣይ እዚ ጽጋዕተኛ እዩ ግዜ ንኽረክብ ኢሉ ንዘይፈልጠን ኣንስቲ መስቲ ዕድግ ክዛረበን ዕድል ምስ ረኸበ ድማ ብዛዕባ ስርሑ መኪንኡ ገዝኡ ወዘተ ይምካሕ ምስ ሓንቲ ጓል ዕድል ናይ ምርኻብ እንተረኺቡ መዓልታዊ መልእኽቲ ይልእኸላ ጥራይ ዘይኮነስ ዓበይትን ነዋሕትን ከም ጽሑፍ ዝበሉ መልእኽትታት ከምኡውን ድሓን ሓዲርኪ ከምኡውን ድሓን ሕደሪ ዝበሉ መልእኽትታት ይልኽ ኣብቲ ናይ ምርኻብ ግዜ ኣበይ ክትኸይድ ከም እትደሊ ሓታ ንዓ ክሕጉስ ይደሊ ንሳ ዘይትፈትዎ ነገር ይመርጽ ይኸውን ኢሉ ስለ ዝፈርሕ ሓላፍነት ወሲዱ ክመርሕ ይፈርሕ እቲ ነጥብ እዩ እቲ ተግባራት ናይቲ ሰብኣይ ባዕሉ ኣይኮነን ጽጋዕተኛ እንታይ ደኣ እቲ ተግባራቱ ብዛዕባ ዘመሓላልፎ መልእኽቲ እዩ ተግባራቱ ኣብኣ ኣዝዩ ብስምዒት ከም ዝወፈረ ኣማራጽታት ከም ዘይብሉ ሰብኣይ ምናልባት እውን ብዘይ ምፍላጥ ወይ ብፍላጥ ንዓኣ ከም ዘይበቅዕ ከም ስምዖ ዘርኢ እዩ ስለዚ ከካሕስ ከም ዘለዎ ይስምዖ ደረጃ 2 ገለ ዓይነት ጽጋዕተኛ እዚ ሰብኣይ እዚ ከምቲ ናይ ደረጃ 1 ጽጋዕተኛ ኣይኮነን ግን ገና ጽጋዕተኝነት ኣለዎ ሓንቲ ጓል ኣብ ግቡእ ቦታታት እንተ ኣንኢዳቶ ወይ እንተ ኣተንኪፋቶ ተኸላኻላይነት ዘይተኣማምን ይኸውን ንኣብነት ከም ፈላለይ ትመስል ምስ ትብሎ እንታይ ኣይፋል ከምኡ ከም ዘይኮነ ትፈልጢ ኢኺ እናበለ ብዕሽነት ርእሱ ከጽድቕን ይፍትን እዚ ድማ ናብቲ ዝቐጸለ ዓይነት ሰብኣይ ይወስደና ደረጃ 3 ፍጹም ጽጋዕተኛ ዘይምዃን ወይ 0 ጽጋዕተኛ እታ ኣንስቲ ብሓቂ ዝስሕቦ ዓይነት ሰብኣይ እቶም ከረጋግጽዎ ዝደልዮም ነገር ዘይብሎም እዮም እቶም ዋላ ሓንቲ ዘይግድሶም ሰባት ሓንቲ ጓል ከም ፈላለይ ትመስል ምስ ትብሎ እኩይ ፍሽኽታ ኣብ ገጽ ይንጸባረቕሞ ንችሎታ ዘለዎ ዓይኒ ከም ዘለዎ ይነግራ ከረጋግጾ ዘልዮ ነገር የብሎን ንሱ ጽቡቕ ምዃኑ ይፈልጥ እዩ እንተኾነ ድማ እዚ ዓይነት ሰብኣይ እዚ ንኣንስቲ ንዕኡ ይወቕዖ እንተኾይነን ይፍትን ብዋዛ ድማ የላግጸለን ስለዚ ሕጂ ክትርድእዎ ዘለኩም ነገር ችላ ዝብል ቃል ምስ ጽጋዕተኝነት ብቐጥታ ዝተኣሳሰር ምዃኑ እዩ ንዝኾነት ጓል ችላ ምስ ትብላ ጽጋዕተኝነት ከም ዘይኮንካ ማለት እዩ በጃኹም እስተውዕለይ ናብ ቅድሚኹም መጽኤ ከምቲ ኣብ ኢንተርኔት ዝረክብ ሓበሬታ ንኣዋልድ ችላ ክብለን ጀመርኩ ክብለኩም ኣይደልን ነቲ ኣብ መርክ ትርድእዎ እየ ዝደሊ ንነብስኹም ኣተሓሳስባኹምን ከተማዓብሉ ደሊ ምክንያቱ እዚ እዩ እቲ ቁኑዕ መንገዲ ንዝኾነ ትደልይዋ ጓል ንምስሓብ ተግባራትካ ኣብ ውሽጥኻ ክመጽ ኣለዎ ቅድሚ ምቐጻልና ነዛ ቪድዮ ላይክ ምግባር ይትረስዑ እዛ ቪድዮ 1500 ላይክ ክትበጽሕ ንደሊና ክትገብርዎ ከም እትኽእሉ ይተኣማመን እምበኣር ናብ ኣርእስትና ንቐጽል ተረዲእኩም ዶ ጽጋዕተኛ ኣይትኹኑ እወ ጽጋዕተኝነት እቲ ጉሉጽ ዕብዳን ጥራይ ኣይኮነን ኣብ ኩሉ እትገብሮ ነገር ክረአ ይኽእል እዩ ኩሉ ነገር ብዛዕባ ተግባራትካ ብስውር ዘመሓላልፎ መልእኽቲ እዩ እቲ ኣብ ድሕሪ ተግባራትካ ዘሎ ትርጉም እቲ ተግባራትካ ብዛዕባኻ ዘቃልዑ ነገር ብሓጺሩ ንዓኣ ክትሕጉስ እንተፈቲንካ ንሳ ዝወሓደ ተገዳስነት ክትገብር እያ ንስኻ ዝወሓደ ወፍሪ ግበር ንሳ ንዓኻ ክትሕጉስ ክትፍትን እያ ብዛዕባ ዝኩሉ ኣብ ዝቕጽሉ ቪድዮታት ናይ ዝርእሲ ክንዛረብ ኢና ብዝኾነ ዝሃብኩምኒ 1300 ተኸተልቲ እናመስገንኩ እዛ ስድራ ቤትና ተዓበላ ነቲ ጽቡቕ ርእይቶታትኩም ድማ ኣዝየ መስግን ኣብ ርእይቶ መጽሓፍ እንታይ ጸገም ከም ዘለኩም ምዝራብ ኣይትረስዑ መንቲ ኣብ ዝቕጽል ቪድዮ ብዛዕባ እንታይ ከም ዝዛረብ ብልክዕ ክፈልጥ ኣብ ዝቕጽል ቪድዮ ንራኸብ